ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ፣ ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። ሰብ ኢሎማ፣ ሰብ ኢሎማ፣ ሰብ ኢሎማ። እዚ ብሃሁ ኮንስትራክሽን ዝተሰርሐ ሄለንስ ኣፓርትመንት እዩ። ሃሁ ኮንስትራክሽን ነዚ ኣዝዩ ውቁብ በዓል ክልተን ሰለስተን መደቀሲታት ዝሓዘ ብኣዝዩ ብሉጽ ኣገባብ ዝተሰርሐ ዘመናዊ ህንጻ ናብ መሸጣ ቀሪቡልና ኣሎ። በዚ ኣብ ታሕቲ ዘሎ ቴሌፎናትና ተወከሱና። ምሉእ ሓበሬታ ክንህበኩም ድሉዋት ኣለና። ብሰላም ምጹ። ሃሁ ኮንስትራክሽን። እውይ፣ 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 እውይ። ደሓን ዲኺ ደኣ? ኣቲ እንታይ ክድሕን፣ እንታይ ክድሕን፣ እንታይ ክድሕን? ኣይ ተኽለ ሰልፋፍ እንዲ ሚስኮል ገይሩ። ዋይ፣ እቶም ኣብ ዓድና እቶም ሰልፋፍ ዲና እንዲ? እዋይ፣ ኣቲ ስወ ንሱ፣ እዚ ኣምላኽሲ፣ ከም ንእግሩ ኣቐምሪሩ ዝሕንኩሶሲ፣ ነታ መልሓሱ ሕርር ቅምርር ኣቢሉ ከም ዘይትዛረብ ዘይገብረልና። ዋይ፣ ኣብ ዓድና እኮ ተኽለ ጥሩምባ እንዳበሉ እዮም ዝጽውዑ። ኦይ፣ ኣታ ሕጂሲ ካብ ጥሩምባ ናብ እምብልታ ተሰጋጊሩ እዩ። ዋ፣ ከመይ እዮም እዞም ሰብኣይ? ኣንቲ፣ ናይ መርዓ ኮነ ናይ ጥምቀት ብኣካል ረኺብካ ዘይነግረካ፣ ናይ መርድእ ግና ንኹሉ ካብ ዓዲ ወጻኢ ዝቕመጥ ወዲ ዓዲ ሚስኮል ገይሩ የርድኣካ። እዋ፣ ኣብ ዓድና እኮ እንዳ ኣወዩን መርድእ እንዳነገሩን እዮም ዝናበሩ። ኣንቲ መርድእ ምንጋር መዓስ ነውሪ ኮይኑ? ናይ ተኽለ ግን ከፊኡ። መርድእ ምንጋር ከ እንታይ ኣበር ኣለዎ ድዩ? ዋይ፣ እንታይ ኣበር ክህልዎ ጽድቂ እምበር፣ ንሰማዒ ኸኣ ዓወት እንድዩ። ኣነ ጸሊኤ ዘለኹ። ዋይ፣ ኣቲ ዝገርም እኳ እዩ። ዝገርም እኳ እዩ። እንታይ ድዩ ዝብል? ኢሂ፣ ብጀካ መርድእ ምንጋር ደኣ ካልእ እንታይ ዶ ገብሩ እዮም? ኣቲ ዘይሓፍር እኮ ይሓፍሩኒ። ኩስቶ ወዲ ኩስቶ ብኸቢድ ሓሚሙ ተወጢዑ ኣሎ እሞ፣ ሎሚ ወይ ጽባሕ ምማቱ ይተርፎን እዩ እሞ፣ ተዳሊኹም ጽንሑ እኳ እዩ ዝብለካ። እዋ፣ ጽሑፍ ተዝበሃል ነገር እኮ ኣሎ። ሰብ ኣብ እተጸሓፈሉ መዓልቲ እዩ ዝመውት እምበር፣ ናይ ዝሓመምካ እኮ ኣይኮነን። ሓቅኺ እወ፣ እቲ ንሕሙም ዘልዕል ምንክል ኢሉ፣ እ? እቶም ሎሚ ዶ ጽባሕ ይኸዱ እናበልካ ትጽበዮም ከኣ ብድድ ዝብሉ ሰባት ብዙሓት እኮ እዮም። እዋይ፣ ኣስም ሰብኣይ ክንደይ ሓምቁ። እንታይ ኮረበጾም? እቲ መርድእ ምንጋርስ ድሕሪ ሞት እየ ክብሉ። ዋይ፣ ኩስቶ ወዲ ኩስቶ፣ ሎሚ ወይ ጽባሕ ናብ ዓዲ ዝገይሩ ዕዝር ምባል ይተርፎን እዩ እሞ፣ ከምዚ ከማኺ ክንገሩ ዝግብኦም ስለ ዘለዉ፣ ካርዲ ሓኺኽካ ስደድ እኳ እዩ ዝብለካ። ኣደ፣ ዋ፣ እዚኦም ደኣ ኣኽፊኦም እንድዮም። ምዕብልቲ ልማኖ? ኣኽፊኡ ጥራይ ድዩ? ሎም ደኣ ኩሉ ጸሊእዎ። ኣንቲ መብራተይ፣ ደሓር ከኣ ኣምላኽ ነቲ ዝሓመመ ሰብ ጽሑፍትኻ ኣይኮነትን ኢሉ እንተምሒርዎሲ፣ እቲ ካርድ መልስዎ ዶ? ኤዲ፣ ደሓን ዲኺ ደኣ? ኣትግደፍኒ እስከ፣ ኣብዛ ዓለም እዚኣ እንታይ ደሓን ኣሎ እዩ? ወይለኬ፣ ይህ ናይ በይንኻ ዓለም ደላትከ? ኣበይ እሞ ክረኽባ? ኣበይ ክረኽባ ኣቲ? እ? ነዛ ንኹላትና ጦቕ ተብለና ዘላ መዳለዊት ዝኾነት ዓለምና እያ ኣነ። ዋ፣ እሞ ከምኡ እምባ ኣይትበልያ። እዛ ዓለም እዚኣ እኮ ንገሊኦም ገነት፣ ንገሊኦም ድማ በሊዕኻ ዘይትጽገብ መዓር ዝኾነትሎም እውን እኮ ኣለዉ። ሓቅኺ። ኣንቲ እዛ ናተይ ጽሕፍቶ ግን ከመይ እያ? እንዳ ኣምላኽሲ ብርሳስ ይመስለኒ ንግዚኡ ጽሒፍዋ ብኡ ገይሩ ረሲዕዋ። ኣቲ ዊንታ፣ ንዓሽ እዩ ትዛረብ ሓራይ? ናይ ምንታይ ጽሕፍቶ እዩ ዝኸ? ንስኺ እምበር እንታይ እንዳፈለጥኪ ከም ዘይፈለጥኪ ትኾኒ? ኢሂ፣ ኣምላኽ ክፈጥረና ከሎ ጽሕፍቶና ሂቡ ከም ዝፈጥረና ጠፊእኪ ማለት ድዩ? ዋይ፣ እንታይ በዓቲ ወዲ። ኣቲ እንታይ ኢኺ ንስኺ? እዋ፣ እንታይ ኢኺ ከምዚ ኣብ ሰማይ ክንዲ ገለ ብራና ወይ መጽሓፍ ከም ዘሎ እሞኒ፣ ኣምላኽ ድማ ዳገንጸለ፣ ዳገንጸለ፣ ዳገንጸለ ስምናን ኣብ ዓለም ንኾኖ እንዳጸሓፈ ዝኸይድ ጌርኪ ትዛረቢ ዘለኺ? ኢሂ እሞ፣ ከምኡ ዶ ኣይኮነን? ኣንቲ በጃኺ ኢልናኪ ዘይከውን ኣይትዛረቢ። ሓራይ እስከ እቲ ናትኪ ጽሕፍቶ እንታይ እዩ ንገርኒ። ኣቲ ናተይ ደኣ ሕማቕ፣ ክፉእ፣ ጸልማት፣ ሰብ ኣይኮነለይ። ኩለን መሓዙተይ ጽቡቕ ጽሕፍቶ ተዓዲልወን ዝደለዮ ክረኽባ ከለዋ፣ ኣነ ግን እሞ ንስኺ እንታይ ስኢንኪ? እንታይ ከ ረኺበ? እንታይ ከ ረኺበ? እቲ ስራሕ ተጀመርኩ ኣብ ወርሐይ ይስጎግ። ኩሉ ሰነፍ ዓሻ ሕማቕ እብለኒ። ናይ ላስ ቬጋስ ፕሮሰስ ከኣ ርኣያ። ኣብ ጫፍ በጺሓ ብንእሽተይ ነገር ፋሕ ትብል ኣላ። ሓራይ ካልእኸ? እንታይ ኮንኪ ትስሕቂ? ንስኽስ መዓስ ጠፊእኪ? ክንደይ ድዮም ንመርዓ መምስ ሓተቱኒ ሓራይ ምስ በልኩም ገሊኦም ፈርዚዓ ዶ ሓጺራ ዋላ ዓሻ ዓዊላ ኢሎም ብኡ ገይሮም ህሉም ዝብሉ። ገለ ኸኣ ብማይ ቀጠነ ምኽንያት ናብ ሰብ ጽቡቕ ጽሕፍቶ ከዱ። ኣይ ዊንታ። ማዕረ ክንደይ ኢኺ ዓሻ? ስነ ስርዓት ግበሪ። ስነ ስርዓት ግበሪ ሕራይ። ዓሻ እንተኾንኩ እውን እኮ ጽሕፍተይ ኮይኑኒ እምበር ፈትየ ረድየ ዘምጸኹ ኣይኮነን። እሞ ኣምላኽሲ መዳለዊ እዩ ዲኺ ክትብሊ ዘለኺ? ዋው! ኣሽንኳይ ማይ ወቒዐክስ ብዘይ ብኡ እውን ጥልቂቲ ኢኺ ትብል ሰሱና ጓል ሓወቦይ። እንታይ ማለት እዩ? ኣሽንኳይ ዶ ንኣምላኽ ሓሚኻያስ ብዘይ ብኡ ከማን ጽቡቕ ኣይገበረለይን ዘሎ ዲኺ ክትብሊ ዘለኺ? ዋቲ በጃኺ ግደፍኒ። ዋቲ ግደፍኒ፣ እዛ ኣብዛ ዓለም ከርትት ክብል ዝተጻሕፈት ጽሑፍተይ ናብ ቅልጡፍ ሞት ጽሑፍቶ ከይተጋድለይ ኣፍካ ሓዝለይ። እሞ ባዕልኺ እኮ ኢኺ ኣምላኽሲ ከም ሰብሲ ንፍጡራቱ ሌላን ጉሌላን ንገብር እዩ ትብሊ ዘለኺ። ዋቲ በጃኺ፣ ኣነ ከምኡ ዝብል ቃል ወጺኒ? እዋ፣ ባዕልኺ ዶ ኣይኮንክን ንመሓዙተይ ጸጽቡቑ ከም ዝረኽባ፣ ጸጽቡቑ ከም ዝኸዳ ዝገብረን? ንዓይ ግን ሕማቕ ዘጋጥማ ዕድል ኣልቦ ሓንቲ ዘይኮነላ እንዳበልኪ ክትዛረቢ ጸኒሕኪ። ኣቲ እንዶ በጃኺ፣ በጃኺ ግደፍኒ እንዶ ሓዋዊስክለይ እኮ። ኣንቲ ባዕልኺ ዝበልክዮ ክደግመልኪ ጸኒሐ። እዚ ኩሉ ብዛ ዓለም ዘጋጥመኒ ሕማቑሲ ብናተይ ጉድለት ዘይኮነስ ኣምላኽ ጽሑፍተይ ገይሩ ስለ ዝጸሓፎ እየ ክትብሊ ጸኒሕኪ። ትንድዒ ዝምልሶ እኮ ጠፊእኒ። ዋ ሕራይ ሕጂሲ እንታይ እየ በዲለ፣ እንታይ እየ በዲለ ማናጀርና ካብ ስራሕ ሰጒግኒ። ስቕ ኢልኪ ክስኽ በጃኺ። ሄሎ ሰይትሓዊ፣ ሰላም ድዩ? እንታይ ኢልክኒ? ኣበይ ክመጸኪ? ጠዋሊ። ቻው ደኣ። ፖሊስ ህዝብን ጠበቓ ኣምላኽን ካባኺ ሰይትሓወይ ተሓሸትኒ ከይደ ኣለኹ። ዋቲ ወዲ። ተያዘ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ኦ፣ ኣበይ ክመልሶ ደኣ? መን ከ ክሓቶ? ከም ገለ ገለ ደፋራት ተሓይቶም እንታይ ድዩ ዝብሎም? ኣየ። ኣታዊ ዝኾነ ኣይምለስን እዩ። ደሓር ከኣ ውዒሉ ሓዲሩ ምማቱ ስለ ዘይተርፎሲ ንደሓር ኮነካ ለካ። ኣምላኽ እኮ ናይቲ ነጋሪ መርድእ ጽሑፍቶ ሞት ቅድሚ እቲ ብኸቢድ ዝሓመ ሰብ ገይርዎ ክጸንሕ ይኽእል እዩ። ኣበይ እመንዋ? ዋ፣ እውይ፣ እውይ፣ ጠፋእኹ፣ ኣቲ ጠፋእኹ፣ ሚስኮል ገይሩ በል መሊሱ። እዋይ፣ በሊ፣ ስለምንታይ ከመ ቅጽበት ዘይመለስክለይ ኢሉ ከየዋርደኒ ክድውለሉ። ምናልባት እንድሕር ዘይመሊሰሉ ንደቦጭ ይድውለሉ ኢለ እንድየ ኣስቂጠ፣ ደቦጭ ወይ ዓጽይዎ ኣሎ ወይ ከኣ ምቕባል ኣብይዎ ኣሎ። ስለዚ ክድውለሉ። ሄሎ ተኽለ፣ ከመይ ቀኒኻ? ሓቅኻ እውን እታ መዐወቲ ሳላኻ ንዕወት ኣለና። እ? ወሰምዓካ ኣለኹ። እውይ! ኣንታ እንታይ ረኸባ? እ? እንታይ ደኣ? ዋ፣ ናይ ሓይሊ ገይሮምላ? ዋ፣ ኣንታ ተኽለ፣ ከምኡ ዘይበሃል። ዋ፣ ጽሑፍቲ ኣንተ ዘይኣኸለኸ። ዎ፣ ሕራይ በል። ኣይዓጸኽዋን። እ? ካርድ ክሰደልካ? ሕራይ፣ ሕራይ፣ ክሰደልካ እየ፣ ቻው። ሕራይ፣ ሕራይ። ርኢኽ እንዶ? ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ወይለከ መብራት። ደቦጭ! ኣታ ደቦጭ! ደቦጭ ንዓኻ እንዴ? ወይ! ኣንቲ መብራት! ኣበይ ደኣ ጸኒሕኪ ዘይረኣኹኪ መዓስ ደኣ መጺኺ? ሕጂ፣ ሕጂ ካብ ሰማይ ነጢበ። ኣብዚ ተገት ኢለ እናረኣኻኒ ረጊጽካኒ ሓሊፍካ። ክንዲ ይቕሬታ ኣየስተውዓልኩን ምባልሲ ተመሊስካ ከኣ ትሕጭጨለይ ኣለኻ። ሕሩም ዘይረኣኹ ክብለኪ ሕሩመይ ዘይረኣኹ። ኣበይ ድኪ? ኣበይ ድኪ? ኦ፣ ልብኻ ተደፊኑ ኣሎ። ተደፊኑ እወ፣ ምድፋን ተበልኹ ኸ። ምስ ከምዚ ናይ ወጋሕታ ጸልማት እኮ ኢኹም ግዲ፣ ድፍን እኮ ኢሉ፣ ግብ ኢሉ ጸልማት እኮ ኢሉ። በስመ ኣብ ንበል። በስመ ኣብ ጥራይ ዘይኮነስ እብለኪ ኣለኹ፣ ንኣብተከ ኣቡነ ዘበሰማያት በሰላም ቅዱስ ገብርኤል ጸሎተ ሃይማኖት፣ ኣነ ወርትግ ምስ ጸለኹ እንዴ። ሳላ ወርትግ ከምኡ ትብልሲ፣ ኣለኻ ገዛኻ፣ እ? ሰላም፣ ራህዋ፣ ቅሳነት ሰፊኑ። እ? ሰላም፣ ራህዋ፣ ቅሳነት፣ ኣበይ ኣለዋ? መዓስ መጽኤን እንዳ? መን ደኣ ኣለዋ? ኣቡና ዋላ ሰናይት ኣበይ ደኣ ኣለዋ? ኣበይ ደኣ ኣለዋ? ዓጀውጀው። ኣታ በስመ ኣብ ኢልካ እስኪ ገጽካ ዓቲብካ ኮፍ በል። ሄይ፣ ኣቡና በጃኺ ኢለኪ። ገጽና ዓቲብና ኣይኮነን፣ ገጽና ጸፊዕና ከማን ኣይከኣልናን ኣይኮነልናን ዘሎ። ኣንታ እንታይ ኢኻ ኮይንካ? ንስኻሲ እንታይ ኢኻ ስኢንካ? ኣቲ እንታይ ክረኽቢ? እንታይ ረኺቢ? ኣነስ ኣለኒ፣ ኣነስ ኣለኪ፣ ሰለስተ ጽሕፍተይ ርኢኻ፣ ሓንቲ ንእሽተይ ጭፍርቕቲ እንዳ ባርቤር ሂብኒ። ንኻልኦት ከኣ ከምኡ ዝኣመሰሉ ሃብታማት ሰብ መኻይንን ካልእን ገይርዎ። ኣነ ብዛዕባ ጽሕፍተይ ከማርር ኣይክእልን። እንታይ? ሎምስ ከኣ ምስ ሰብ ተመኒካስ ምስ ኣምላኽ ክትባኣስ ደሊኻ? የት ንዕልቲ ሕማም ኩርምቲ። እቲ ምስዓም እንተተረፈሲ፣ እቲ ሃይ ምባልከ እንታይ በሊዕዎ? ግደፍኒ እስከ እዛ ዓለም ንበይነይ ሃይ፣ ኡይ፣ ዋይ፣ ኡይ እያ ትብለኒ ዘላ። እዋ፣ ኣደ ዘለዎ ዝበክስ ነደ ዘይብሉ ከብኪ። ንዓይ በሊ እምበር ንስኺ ደኣ መመሊስኪ ፈርዛዕዛዕዛዕዛዕ። መመሊስኪ ካብ ክልተ ብክልተ ናብ ኣርባዕተ ብኣርባዕተ ተስፋሕፍሒ ዘለኺ ደኣ እንታይ ከፊእኪ? ኣነ ደኣ እሞ ይነበረኒ ይጠፍኣኒ። ካብ ብቆልዓይ ዕትሮ ጋብር ነይሩ ሳኮይ። ሕጂ ምስ ዓበኹ ከኣኒ ዋላ እንዳሓረርኩን እህ እናበልኩን መሊሰ ስለ ዘስፋሕፍሕ፣ ምስ ምዕባለ ቴክኖሎጂ ቢዶኒ ዝብል ሳጓ ጠቢቕኒ። ቢዶኒ? ኣቲ ናይ ጸባ ዲኻ ናይ ድራፍት? ኣሲሓኩም እምበኣር። ንስኽስ ዳርጋ ክንደይ ኮይንኪ ዘለኺ? ኣቦ ዶም ሓወይ፣ ብማርጤስኪ ተመርዒኪ ኣለኪ፣ ከም ባላንችራ ከኣ ነፊሕኪ። ኣቲ ናተይስ ደሓን ግደፍዮ፣ ናይ ጥዕና ርጉድ ኣይኮነን፣ ሕበጥ እዩ። ዋ፣ ኣቲ ዕድመ ነቲ ካብ ጭው ዝበለ ገጠር ናብ ከተማ ኣምጺኡ እናማረጸ ዘናብረኪ ዘሎ ሓወይ መዓረይ እምበር። ዋ፣ ኣብ ልዕለይስ እምበኣር ከምኡ እዩ ርድኢትኪ። ኣብ ኣፍ ደገ ዓወት ምስ በጻሕኩ ካብ ኣፈይ ጸባ ኣፍሲሰ። ኣብ ዘይፈልጦ ዓድታትን ጎቦታትን ከርተት ኢለ፣ ኩሉ ፕሮስቴን ድሕሪት ተመሊሱስ ረሃብ እዩ ጽቡቕ ትብልኒ ኣለኺ? ብቻ ኢለኪ ናትክስ ጽጋብ እዩ። ዋ፣ ኩሉ ነገር ተወዲኡልኪ ከሎ ክካየፍ እባ ሓዳር ሕዳር እዩ። ንኣዲስ ክጸግበላ ኢልኪ። ጸገም ከኣ ተማም ገይራ ጸጊባትልኪ። በዓል ንሕና ግን ብሰንኪ እዚ ሕማቕ ጽሑፍተይ እኮ እየ ካብ ኣስመራስ ምዕይ ምባል ስኢነ ዘለኹ። እሞ ጽሑፍትኺ ከም መድሓኒትኺ ኣብዛ ኣስመራ ስለ ዝተቐብረት ተመስገን በሊ። ናተይ ከ ደኣ እሞ እንታይ ክትብልዮ ኢኺ? ካብ ኣዲስ ኣበባ ተበጊሰ፣ ኣብ ዘይፈልጦ ዓድታትን ጎቦታትን ከርተት ኢለ ዝተመለስኩ። ዋ፣ ኣቲ? እንቋዕ እባ ኣብ ዘይፈልጦምን ኣብ ዘይብጽሑንን ጎቦታት ኣይተረፍኩ። እንቋዕ ብሰላም ናብ ዓደይን ስድራይን መጻኹ ትብሊ ከም ዘይነበርክስ። ምስ ተረጋጋእኺ እምበኣር ካልኣይቲ መልሓስ ኣብቂልኪ። ኖ፣ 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 ኖ። ናብ ስድራይን ናብ ዓደይን ምምላሰይ እሞ ፈጺሙ እዩ ዘየጣዕሰኒ። ግና እቲ ጽሑፍተይስ ክንደይ ክኸፍእ እዩ እየ ክብል ደልየ። ኩሉ ከክፉእ ምዕዳለይ እዩ ዘዛርበኒ ዘሎ። ኣቲ ብዛዕባ ጽሑፍቲ ደኣ ናይ እንዳ ደቦጭ እንዶ ይገድድን? እወ፣ ኩሉ ሰብ እኮ ጽሑፍቲ እዩ ዘለ። ኣነ ድማ እታ ኣምላኽ ዝጸሓፋ ጽሑፍቲ ሒዘ ስቕ ኢለ ክነብር ተገዲደ ኣለኹ። እሞ ሕጂስ እንታይ ይበሃላ? ኣምላኽ እዚ እንታይ ኮይኑ ከምቶም ናይ ሃብታማት ጽሑፍተይ ዓባይ ዘይገበራ እብል ኣለኹ። እሞ ጽባሕ በዓል እዝግሄር እንድዩ፣ ኣብታ ቤተ ክርስቲያን ኸይድካ ከምኡ ኢልካ ዘይትሓቶ? እንቶ ብጣዕሚ ዶ? ባዕሉ ከምኡ ገይሩ ፈጢሩ ምስ ኣነ ናብኡ ከይደ ሕጂ ይግባይ ክብል? ምስከ ኣብ ኮማዊ ቤት ፍርዲ ዝተፈርደ እኮ ናብ ዞባ እምበር ናብ ኮማዊ ዲኻ ይግባይ ትብል? እሞ ልዕሊኡ ስባ የለን። እሞ ስለዚ የለን ዲ ኣንደ ተጨኒቐ ሪኸ ምስ ነብሰይ ከምዚ ገይረ ዝጋጮ ዝበኣስን ዘለኹ። ዋ! በል ናብቲ ቤተ ክርስቲያኑ ናብኡ ኸይድካ እዛ ናይ ጽሑፍተይ ውሳነሲ ዳግመ ግምት ግበረላ ኢልካ ጸሊ። ዶ? እዚኣ ፈውሲ ጭንቀት ዝኾነት ሪኽ ኣለኹ ዳህላ ምሃብክሲ። ኣሕ ወይ ክላ። ኣንቲ ስኽስ ሓጋዚተይ እንዲኺ ስኽስ ክላ። እዛ ዳህላ እዚኣ በቃ ኣበይ ክረኽባ? ጽብቕቲ ዳህላ። ኣሕ። ወይ ጉድ። እዋ፣ ለከ መከ ብሉ በቐሺ። እሞ እንዳ ሓመ ኢኹም ለኪምኩምኒ። እዋ። ጽሕፍቶ እኮ ክትውለድ ከለኻ እምበር ክትምርዖ ከለኻ ድዩ ዝዕደለካ? እንድዒ፣ ምናልባት ምስ ተመርዓኻ ኣብዴት ኾንኪ ይከውን። ይኸውን። ብዛዕባ እታ ሊቄ ዋላ ኣኽባሪት ሕጊ ትብል ሓፍትና እምበር ገድድ። ኢሂቲ፣ ነታ ጽሑፍ ተኸፍኦ ድዩ? ባዕላ ትፈልጥ። ከምዛ ሴክረታሪ ናይ ኣምላኽሲ ጽሕፍቶ ዝበሃል የለን ኢላ እኮ እያ ምስ ኣምላኽ ክተባእሰኒ ደልያ። እዎ፣ እዚ እሞ ኣምላኽ የለን ከም ምባል እዩ ዝቑጸር። መቸም ሄለን ከም ትፈልጥያ እዞም WH questions ክትፈትዎም መዓት እያ። ጽሑፍቶ ማለት እንታይ ማለት እዩ? መን እዩ ከምኡ ኢልኪ? እንታይ ዶስ? ከመይ ዶስ? እናበለሲ ነዛ ምዝራብ እኮ እያ ከሊኣትኒ። ውይ፣ ኣቲ ሄሉ ኸኣ በጃኺ ኢለኪ ማራ ተብዝሖ ኮይና። ፈላጥ ኢኺ፣ ፈላጥ ኢኺ እንተበልዋስ መጽሓፍ ሓጸበት ክብሉስ ሓቆም እምበር። እዛ ምስላ ኣብ ሄለን ሓፍተይ ፈላጥ ኢኺ ፈላጥ ተበልዋሲ መጽሓፍ ሓይኻ ወሓጠት ኣመሓይሽናያ ኢና። እሞ ጽሑፍቶና ከፊኡ ከርተት እንዳበልናሲ ጽሑፍቶ ዝበሃል የለን ክትብል? ከምኡ እንድዩ። ኣብ ከብዲ ጽጉብሲ ጥሙይ የለን ድዩ ዝበሃል? በዓል እዚኤን ከኣ ጽሑፍተአን ስለ ዝጸበቐ ተሓለቕቲ ኣምላኽ ኮይነን መሊሰን ከትራልናሲ ብሕቶ ዋጥራን ኣለዋ ጓለይ። ሓቂ እንተለዋሲ፣ ንጽሑፍትኻ ብኸመይ ተመሓይሾን ብኸመይ ናብ ጽቡቕ ትቕይሮን ግዳ ዘይትመራመርን ዘይትነግረና። እንታይ ገዲሽዋ? ከም ዘርከበ ሰብ ናይ ሻኣ ባዞ ኮፍ ኢሉ ደርፍ ድዩ ዝበሃል? እዚኣ ኸኣ ኣብ ናይ ላብሬሪ መንበር ኮፍ ኢላ፣ ብሰንኪ እዘን ሕማቕ ጽሕፍቶ ዘለና ኸ ዘይትዋራዘ ምስለክ። ስማዕ እስኪ ደቦጭ። ኣንቲ እታ ክስኺ ተግደፍኒ እንዶ፣ እታ ክንዲ ዳሕረይ እናመጻኺ ጦቕ ተብልኒ። ሰብሲ ብሰንኪ ሕመቐየ ኣብ ከምዚ ወዲቐ ይብል እምበር፣ ኣምላኽ ንጽሑፍተይ ከምኡ ገይሩ ስለ ዝጸሓፋ እየ ደኸየ ዝበሃል ኣባህላ ሎሚ ካባኻ ሰምዓ ኣለኹ። እሞ ንስኽስ ንዓይ ሕማቕ ኢኺ ትሓስብኒ? ኣነ ከምቶም ካልኦት ሪኢኺ ሃብታምን ወነንቲ ዓበይቲ መኻይን ዘይምዃነይሲ ብናቱ ጉድለት ኢልኪ ኢኺ ትሓስቢ? እሞ ነቶም ሰብ ጸጋኸ ኣምላኽ ካብ ሰማይ ወሪዱሲ ከምዚ ግበሩ፣ በዚ ኺዱ ኢሉ ክመርሖም ርኢኻ? ዋይ፣ ኩሎ ዶ ከለዉ ኮምፓስ ሂቡ ዘፋንዎም ደኣ ናብዚ እንታይ ምውራድ ኣድልዎ? ጽሑፍካ እኮ ኣምላኽ ኣብታ ሰማይ ኮይኑ ሸተት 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 ኣቢሉ ሰው እዩ ዘብለ። እምበር ንዓይ ሪኢኺ ኣለኺ ሃብታም ክትኸውን ኢኻ፣ ኩሉ ሰብ ካባኻ ክደሊ እዩ፣ ኩሉ ሰብ ኣብ ትሕቲ ጫማኻ ኮይኑ ክሰግድ እዩ ዝብል ተትጸሓፈለይ ነይራ። ሕጂ ፈጺመ ንኣምላኽ ኣይመማረርኩን። እንተ በጃኻ ኢልካ በስመ ኣብ በል። ሕራይ ንዓኻ ከ እንታይ ኢሉ ጽሒፉልካ ማለት እዩ? ተክሰፈለ፣ ትኽእሊ ሓንቲ ጭንቁሌት ገይሩ ጽሒፉ፣ ሓንቲ ጠፋሽ እንዳ ባዶ ገይሩ ሂብኒ። እቶም ኣብ ደገ ዝነበሩ ውላድካ ኣንሳቶም ከኣ ርኢኻ ኣለኻ። ሓዳር ምስ ገበርና ታክሲ ዶ ንዓና ዝኸውን ገንዘብ ክንቅርይድ ቅሪና ክንዓቢ ኢና ገዛ ክንገዝእ ኢና ዝብሉ ከምኣ ይኹን ኢሉ ጽሒፍዋ። ሕራይ እቶም ዘይተሰደዱ ኸ? እንታይ ከምቲ ክስስ ኢልኪ ዘረባ ተናውሒ ዘለኺ? እንታይ ነዚ ደኣ እንታይ ዘረባ ደሊኽሉ ኢኺ? ስመ እስከ ንሕና ኣዕቢና ኣምሂርና ኣብ ትብጻሕ ኣብጺሕናስ ኣይኣኸለና? እቶም ደቅና ዘለዉ ገንዘብና ኢሉ እኳ። ንሳቶም ርኢኺ ኣለኺ ከምዛ ጀሶ ጌርካ ኣብዚኣ ውይ ዘበልካ የእዳዎም ንሳቶም ባባ ሮኤልና ሓግዘና ባባ ሮኤልና ንሕና ኣብታ ዓራት ናይ ወለድና ኣብታ ናትኩም ኢና ኣብ እኽሊ ኣርግ ከማ ተዛሒሉ። እሞ እዚ መን ረኽቦ? ከማይ ዓቕሉ ዝጸበቦ፣ ጭንቂ ዝኸበቦ። እዝጊ ዝሃቦ እባ። ኣቲ ሰበይቲ ንስኺ ካብ ጽሑፍተይ ኣይትኽፈኒ። ኣነ ጽቡቕ ኣለኹ፣ ኣነ ምቾት ኣለኹ፣ ኣነ ጥዕምኒ ዶ? ባ፣ ደበል፣ ይኣኽለካ። ወይ ጉድ። ዋ፣ ኣንታ ጽቡቕ ዘሎስ ሕማቕ ዘሎ ነይመስሎ ዝበሃል እኮ ከምዚ ናትካ እዩ። ተመስገን ዘይትብል። ዋይ፣ ዋይ ተመስገን። እቲ ተመስገን ወዲ መን እዩ? ወዲ መን ተመስገን? ንዓይ ስሪኽ ንኽእዮ። ኣብ መሳተይ እኮ ርኢኺ ኣለኺ፣ ውላውዶም ርኢኺ እቶም ደቆም። ኮፍ ኢልካ ብላዕ፣ ኣዝዝ፣ ርገጽ፣ ተኸደን። ኣብቲ ዘለናዮ መጺእኻ ኸኣ ኣብኡ ተዛወር ተዘናጋዕ ብልዎ። ንዓይከ? ኩሉ ግዜ ክትቅምቅም ንበር። ኣብ ኣሪኻ ደገልን ርስሓትን ጌርካ ኣፍንጫኻ ኣዝማ ሓዝካ። ከምኣ ተጻሒፋትለይ ኣነ ክመስግን። ደቦጭ፣ ከም ዓርክኻ ሳርያም ወዳተላ። ሰለስተ ደቁ ናብ ስደት ምስ ተሰደዱ፣ እቶም ክልተ ናይ ሓሺሽ ግዙኣት ዝኾኑ፣ ኣሽንኳይ ዶ ገንዘብ ክሰድሉሲ ደዊሎምሉ ዘይፈልጡ። እታ ጓል ድማ ባልጃ ሒዛ ክትመጽእ እናተጸበየ ከሎ፣ ኣእምሮኣ ተዘናቢላ፣ ኤርትራውያን ኣዋጺኦም ዝሰደድዋ። ከምኡ ምዃን ክሕሸካ? ዋ፣ ኣንቲ ሄሉ ሓፍተይ። ዋ። ኣንቲ ደሓን ዲኺ? እንታይ ኮንኪ? እንቋዕ እሞ ኣብዚኣ ጸናሕክኒ። እንታይ ኮይኑ ኢልኪ ኢኺ እታ ሞባይልኪ ዓጺኺ ዘለኺ? ናይ ሰብ ረበሻ ጸሊኤ እሞ፣ ወላ ሓንቲ ኸኣ ትርጉም የብሉን። ዋ፣ ኢሂ ደኣ እስኺ ደኣ ሰብ ትጸልኢ። ሰብ ምጽላእ ዘይኮነስ መጽናዕቲ ምፍታው እዩ። እዛ ሞባይል ከኣ ሓደ ሓደ ግዜ ካብ ጥቕማ ጉድኣታ እዩ ዝበዝሕ። ኣቲ ሄለን፣ እዝግሄር ሃቦም እዞም ጸዓዱ፣ ንሕና ብኾፍና፣ ንሕና ብድቁስና፣ ንሶም ተራቒቖም፣ ሽግራትናን ነገራትናን የቃልሉልናን የፋኹሱልናን ኣለዉ። ንሕና እንዲና እሞ ነቲ ቴክኖሎጂ ኣብ ክንዲ ንምዕብለሉሲ ንዓርበሉ፣ ንባላሸወሉ፣ ነብስና ንጎድኣሉ ኮይኑ። ነቶም ኣብ ሞባይሎም ዘየድሊ ኣጸየፍቲ ነገራት መሊኦም ኣብ ዓዘቕቲ ወልፊ ዝኣትዉ ዲኺ? ንሱ ቦትኡ እንድዩ፣ ግን ብዘይ ብኡ ኸኣ ነቶም ብዘይ ምኽንያት እንዳደወሉ ኣብ መንጎ ስራሕካን መደባትካን ዝዕንቅፉኻ እውን ኣለዉ። ብኸምኡ እየ ኣነ ድማ ናብዚ ቦታ እዚ ክመጽእ ከለኹ ሞባይለይ ስዊች ኦፍ ዝገብራ። እሞ ሕራይ፣ ዋ፣ ብፋሚሊኺ ይኹን ብስራሕኪሲ፣ ኣገዳሲ ጉዳይ እንተተደለኺኸ? ፋሚለይን ስራሐይን ደኣ እሞ ኣብዚኣ ከም ዘለኹ ስለ ዝፈልጡ፣ ከምዛ ንስኺ ዝገበርኪ ኣብዚኣ መጺኦም እዮም ዝረኽቡኒ። ሕጂ ግን እዛ ሜላ እዚኣ ተፈሊጣ ስለ ዘላ፣ ካልእ ሜላ ምቕያር ክተድልየኒ እያ። እንታይ ከ ኾንኪ? ሎማዓንቲ ሄሉ ክትስሕቕኒ ኢኺ ደኣ እምበር፣ ፍልይቲ ሕልሚ እየ ሓሊመልኪ። ዋ። ሕራይ ንዓይ ድዩ ንዓኺ? ዋ፣ ንኽልቴና እምበር። ሓደ ጸሊም ሰብኣይ ምጽእ ኢሉ እንድዩ፣ ንስኻትክን ኣብዚ እንታይ ትገብራ ኣለኽን? እዚ ቦታኽን ኣይኮነን በፍጹም ኣይብለኒ። ዋ፣ እሞ ኣብዚ ተዘይኮይኑ ቦታና ደኣ ኣበይ ቦታና ኢልኪ ዘይትሓትዮ? ዋ፣ ሓይቴ እንዲ ሓፍትኺ። እሞ እንታይ ደኣ ኢልኪ? በጃኺ፣ ስልኪ ሓደ ተሳርያ ወደያ ተላ ረኺብክሲ፣ ንዑ ኣብነት ረኺብክሲ ግፍን እያ ትብሊ። ዋ፣ ሓደ ጥራይ ድዩ? ክውስኸካ ዶ? ምዃን ዘይወረዶ ይፈልጦን እምበሪ። እቶም ደቆም ኣብ ስደት ዘለዉ እሞ፣ ሳንቲም ዕውርቲ ሰዲዶምሎም ዘይፈልጡ። እኳ ደኣ ደቅና ዘይተመርዓዉ፣ ዘይወለዱ እናበሉ ዝሳቐዩ፣ ኣታ ክንደይ እሞ ክብሎም? ንዓናስ እንታይ ደለዎም? ናናስ ኢልና ውላድ ኣለዎም፣ ኣብ ደገ ኣለዎም መበል እምበር፣ ካብ ኣዝማድናን ካብ ኣዕሩኽትናን መኸልከሊ ገንዘብ ኮይኖምና ኣለዉ እምበር፣ እንታይ ዶ ምኾን እዮም ዘለዉ ገንዘብና? እንታይ ሓጊዞምና ይፈልጡ? ግን ባዕላቶም እቶም ጽቡቕ ኣለዉ፣ ስራሕ ኣለዉ፣ ታክሲ ገዚኦም፣ ገዛ ገዚኦም፣ ጽቡቕ ኣለዉ ንሳቶም። እወይ በሊዓ ኣሉ፣ እወይ በሊዓ ኣሉ። ኣታ፣ ኣታ፣ መን ዝሰርሖ ገዛ ዲኻ ትቕመጥ ዘለኻ? መን ዝኸፈተልካ ትካል ዲኻ ትናበር ዘለኻ? ኣታ፣ ኣውደ ዓመት መጸ ኣሽሓት ዶላራት እናሰደዱልካስ ኣሉ። ይስደዱ፣ ይግበሩ፣ ይሓግዙ። መስገን፣ ኣነ ደሞ ፍርዙን ዓቐብ ብላ እታ ደምሳስ እኮ ቀይሕን ጻዕዳን እንዳብላዕኹ እኮ የዕብየ። በቃ? ወይ! ሄይ! ወላዲ ንውላዱ ክገብር ግዴትኡ እዩ። ውሉድ ንወላዲኡ ጻምኡ ክፈዲ ግን ግዴታ ይብሉን። ናይ ሕልና ጉዳይ እዩ። ግዴትኡ እዩ ክብለክ ከለኹ፣ ኣተዓባብያ ናይዚ ሰብ ከመይ ኢልና ኣዕቢና፣ ከመይ ኢሎም የዕብዮምና ወለድና? ርኢኽ ውላድካ ኣብዚኣ ሓንጌርካ ተዕብዮ ኣለኻ። ንስኻ ኣብዚኣ ስቕ ኢሉ ኸዓ፣ ቸይ፣ ቸይ፣ ኣቦይ ክበረለይ፣ ንበረለይ፣ ኣጆኻ ክብለካ ኸዓ ግብኦ። ርኢኽ ኣለኺ? ውላድ ወላዲኡ ኣኽሊል፣ ኣባሓጎኡ ኸ ዘውዲ። ዘውዲ ጎረቤት ከይመስለክ። ኣሜሪካ ወይ ካናዳ እዩ ቦታ ኸኒልኒ። እሞ ተጋጊኺ ኣለኺ። ብዛዕባይን ብዛዕባኽን ዘይኮነስ ብዛዕባኽን ብዛዕባ ዊንታን ኢኺ ሓሊምኪ ዘለኺ። ዋእ፣ ኣንቲ ሄሉ፣ መን ኢልኪ? ኣብቲ ሕልሚ እኮ ኣነ እየ ምሳኺ ነይረ እምበር ዊንታ ደኣኒ ብሓሳብ ኣይነበረት ዋላ ኣብ ዓራት ምሳይ ኣይነበረት። ተዓል ያ ሰብ ብል ዓውደል ወሃብ። እሞ ሲ ሎሚ ለይቲ ጸሊም ሰብኣይ ተመጺኪ ሰብ ተጋጊኻ ኣለኻ። ንስደት ንሕና ዘይኮናስ ዊንታ ሓፍትና እያ ክትከይድ ትደሊ እሞ ናብኣ ኺድ በልያ ኢኺ። ዋእ፣ ኣንቲ ሄሉ ተዳ ኮንኪ? እቲ ጸሊም ሰብኣይ እውን እኮ ንዓይ ንዓኽን፣ ጽሑፍቶኹን ኣብዚ ኣይኮነን፣ እስኽን ፈጺምክን ኣብዚ ኣይሓልፈልክን እዩ እኳ ኢልኒ። ጽሕፍቶኽን ኣይኮነን ከ ኢልኪ? እሞ ብጽሕፍቶ ዝኣምን እንተኾይኑ ሲ፣ ጽሕፍቶና ኣብዚ ስለ ዝኾነ ዶ ኣይኮነን ኣብዚ ተወሊድና ዘይትብልዮ? ኣንቲ ሄለን እንታይ ኢኺ? ብጽሕፍቶ ይትኣምኒ እንዲኺ ስኸ? ከምኡ ዘይኮነስ ግን እዞም ሰነፋት ዝገብሮ ሕማቕ መምስ ዘጋጠሞም ናብ ጽሕፍቶ ዘጸግዕዎ ግን ኣይኮንኩን። ከመይ ማለት? ገለ ገለ ሰባት ብትህኪት ተኾርምዮም ወይ ፋሕተርተር ከይበሉ ብኾፎም ክሓልፈሎም ደልዩ እሞ ደሓር ድማ ድኽነት ፈፈው ምስ ኣበለቶም፣ እዋይ፣ እንታይ እሞ ክገብር፣ በቃ፣ ኣምላኽ ድኻ ኮይኑ ክነብር እዩ ጽሕፍቶ ጽሒፍለይ እናበሉ ዝዛረቡ ከምኦም ኣይኮንኩን። ብሓቆም እንድዮም። ሰብ እኳ ስቕ ኢሉ እዩ ኸርተት ድብል እምበር፣ ካብታ ጽሕፍትኡ ስድሪ እውን ትኹን ኣይስጉምን። ጸሊም ሰብኣይ ከ ከምዚኣ እዩ ኢሉኒ። እዋ፣ እሞ ጸሊም ሰብኣይ እኮ ሰይጣን ማለት እዩ። ኣልግሴ፣ መን ደኣ ኣለኹ ክድብለኪ? ዋ፣ በሊ ክትፈልጢ፣ እዚ ሕልሚ እዚ ንሓንቲ ዓባይ ሰበይቲ ምስ ነገርክዋን፣ ወይለከ እዛ ጓለይ፣ እዚ ደኣ ኣይ ጋብር እንድዩ፣ ጋብር መንገዲ ሓብር እኳ ዝበሃል ነበረ ኢለናኒ። ዋ፣ ሱሱና፣ ክበልዕዋ ዝደለዩ ባጉምባሕሲ ዛግራ ኣብልዋ ትብል ምስላ ኣዘኻኺርክኒ። በዓል ማማ ኸኣ ንጋብር ግብጻዊ እዩ ስለ ዝብልኦ ዝነበራሲ፣ እሱ ኸኣ ንኣሜሪካን ካናዳን ደይኮነስ ንግብጺ ኺዳ ምበለክን ነይሩ። ዋንቲ ሄለን ግን እንታይ ኢኺ? ነዛ ንእሽተይ ክትዓኩኽ ቀሪባ ዝነበረት ተስፋይሲ ክተጥፍእለይ ደሊኺ? ሓደ ብጻይና እንታይ ኢሉ መስለኪ? ንተስፋ ናይ ርሑቕ ሕምባሻ፣ መግቢ ዓሻ ዘይኣቱ ኣብ ቀረባ ባሻ ብል ነይሩ። ስለዚ ብተስፋ ዝነብር ብጥሜት እዩ ዝመውት። ሕጂ ንስኺ ንገዛ ሓሊፍኪ ክትጽንሕኒ፣ ንዓኺ ጥራይ ዘይኮነ፣ ወላ እውን እታ ዊንታ ትበሃል ብሕማም ጽሑፍ ተለኺፋ ስለ ዘላ፣ ንኽልቴኽን ብሓደ ዝብለክን ኣለኒ። ዋ፣ ደሓን ንዕናይ እንዶ ብሓደ ንእቶ። እሞ ደሓን ደሓን ክንብለልኪ፣ ንእሽተይ እሞ እዚኤን ከንብበን ክንብለልኪ። ኣብ ከተማ ዋላ ትጸንሕኒ። በሊ ኣብቲ እንዳ ባስታ ጸንሓኪ ዋላ። ሃረ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ዘሐጉስ ብስራት! ፍረጋባ ኦንላይን ዌብሳይት ሕጂ እውን ንኹሉ ተኸታታሊኣ ንምሕጓስ ዝተፈላለዩ ህያባት ኣዳልያትልኩም ኣላ። ኣብ ውሽጥን ወጻእን ንዝርከብ ኣንባቢ፣ ነታ ቅድሚ ሕጂ ብቋንቋ ትግርኛ ዝተሓትመት መጽሓፍ ኣብ ረመጽ መንበር ናብ ዝተፈላለየ ቋንቋታት ክትትርጎም ብዘንቆሎ መደብ ብቋንቋ ኣምሓርኛ እውን ኣሕቲሙ ዘርጊሕልኩም ኣሎ። ከምኡ እውን መጽሓፍ ጥበብ ምልኣት ህይወት፣ ናይ ቆልዑ ልቢ ወለዳውያን መጽሓፍቲ ኣዳልያትልኩም ኣላ። ኣብ ዘዘለኹሞ ኤውሮጳ ይኹን ኣሜሪካ ኣብ ዝሓጸረ ግዜ ክንቅርበልኩም ንኽእል ኢና። ብዘይካዚ ንደቂ ኣንስትዮ ዘገልግል ሁማን ሄርን ካልኦት መመላኽዕትን እውን ቀሪብናልኩም ኣለና። ብደሓን ምጹ። ኣድራሻና ኣብ ፍረጋባ.com። ኣንቲ እንታይ ኢኺ ንስኺ ብዛዕባ እዞም ክልተ ቆልዑ ኢልካ ኣካኪ ዘራፍ ትብሊ? ክልተ ጥራሕ ድና ወሊድና? ደሓር ከኣ ክትፈልጢ፣ እቶም ናይ ደገ ዝሰደድዎ ርኢኺ ኣለኺ፣ ደቅና ዝሰደድዎ እኮ፣ እዞም ኣብ ውሽጢ ሃገር ዘለዉ ናይ ሎካል ንሳቶም እኮ እዮም ዝምኽምኽዎ ዘለዉ። ይምኽምኽዎ፣ ናይ ኣሕዋቶም እንድዩ። ንስኽስ ከምኦም ዲኺ? ጋንቸራ፣ ነቐዝ፣ ቅንፍዝ። ኣነስ ቅንፍዝ? ከመይ? ረኹስኺ ካልእ ኣለኪ ኣንበጣ። እዋ፣ ንሕናስ ኣንበጣ። ኣንቲ ንስኺ ካብኦም ትኸፍእ እብለኪ ኣለኹ። ኣውሎ ክብለልኪ ሕጂ፣ ኣውሎ፣ ኣውሎ፣ ኣውሎ ክብለልኪ፣ ሰዶ ትብልኒ። እምቢ ይብልን። ንኽትጸርፈኒ ኢለ ሰዶ፣ ሰዶ ክብለካ? ትብሊ፣ ኣይበልክን፣ ካብ ባዕለይ ይጅምሮ። መብራት ዶ ክብለኪ፣ መብራት ቀጣን፣ ነዊሕ ዝቑመታ መሸንጎጋ ሸይጣን፣ እንክትበልዕ ኣንበጣን ቃቒጣን፣ ዘይናታ ትምንዝዕ ሰሪቓን ጎቢጣን፣ ተመሳሲላ ትነብር፣ ኣቀባጢራን ሸይጣን። ዮ፣ ሎሚ ሰይጣን ፈሲልካ ኣሎ። በሊ ናይዛ ሰይጣን ፈሲልካ ዝበልክኒ ኸዓ ክውስኸኪ እየ። መብራት ዶ ክብለኪ ኣቲ ጸልማት፣ ኣብ ዓይነይ ዝሰፈርኪ ከም ጉልማት። በሊዓ ንኹሉ ግዜ ምስ ኮለሰት። ኣንበጣን ባርኖስን ኢኺ ብእውነት። ኣቲ ንሳቶምስ እኳ ንሓንቲ ዓመት። ምሳኽስ ከመይ ኢልካ እዩ ክንበር ኣቲ ንዘንተ እለት። እዋይ ተረብሮ። ወሲኸኪ ኣለኹ። እዋይ። በል እስኪ ርሑቕ ከይከድና። ኣብዛ ገዛውትና እኳ ክንደይ ወለዲ ድዮም ደቆም ሰሪቖም፣ ተባኢሶም፣ ናይ ሕማቕ ወልፊ ግዙኣት ኮይኖም እናተባህሉ ተኣሲሮም እሞኒ፣ ክንደይ ወለዲ ድዮም ፈቖዶ እንዳ ቦሊስያን እንዳ ተሃድሶን ከርተት ዝብሉ ዘለዉ? ኣታ ግደፍ፣ ግደፍ ተመስገን በል። ኣንቲ እንታይ ኢኺ ንስኺ ናይዞም ሕማቓት ውሉዳት መን እዩ ጸብጻብ ዝበኪ ዘሎ? ምዃን ንስኺ መሻርኽቶም ኢኺ። መቸም ምስ ተረታዕካ መደም ኣይትስእንን ኢኻ። ስቕ በሊ በጃኺ ኢለኪ። ንስኺ ብዛዕባ እቶም ቁንጣሮት ሕማቕ ውላውድን፣ ርኢኺ ብዛዕባ እቶም ዘይዕድለኛታት ወለድን ኢኺ ትፈልጢ። ኣነኸ ብዛዕባ እቶም ሃበርም፣ ብዙሓት ቆልዑን ብዛዕባ እቶም ርኢኺ ዘይከምዚ ከማይ ዕድለኛታት ሰብ ጽሑፍቶ ወለድን ከምኦም እየ ዝፈልጥ ኣነ። ሕራይ ይኹነልካ፣ ጽሑፍትኻሲ ብናይ ደቅኻ ወገን ሕማቕ ተጻሒፍልካ፣ ብናተይ ወገን ከ እንታይ ተጻሒፉ? ብዛዕባኺ ዶ? እወ። ብዛዕባኺ ደኣ ሓንቲ ሕማቕ ደንቆሮ ፍጹም ዘይተመዛዝን ናይ ሰብኣያ ዘይትሓስብ ከምኣ ክትበጽሓካ እያ ትብል ተጻሒፋትለይ። ኣታ ናይ ጽሑፍተይ ከይኣኽለንስ ንስኺ ኸኣ ነዛ ምምራር ትኽእልኒ ኣለኺ። ዋ፣ እዛ ጽሑፍትኻ ንዓኻ ጥራሕ ድያ ተጻሒፋትካ? ንዓይ ከይተጻሕፈትለይ እንድያ። በሊ ትበሊ፣ ሰብኣይ እምበር ንሰበይቲ ዶ ተጻሒፋታ እያ? ንመን ደኣ ጸሓፎ? ጸጽቡቑ ከይንበልዕን ንዘለኣለም ከይንነብርን ዝገበሩ ኣዳምን ሄዋንን ርኢኺ ኣለኺ፣ ኣምላኽ ካብ ገነት ክሰጎም ከሎ፣ ንኣዳም ኮይ ብላዕ ብሃፈ ጻማከ ኢልዎ እምበር ንሄዋን ድዩ ኢልዋ? እዋይ ደወጭ ሓወይ፣ ሓቅኻ እንዲኻ ደኣ። ኣይ ካብ ውላድ፣ ኣይ ካብ ሰበይቲ፣ ካብ ኩሉ እንዲኻ ደኣ ሓዲግ ተሪፍካ፣ ብኹሉ ተወጺዕኻ። ከረዲእኪ ዶ? ተወጺዐ ወይ ኣቲ ኣይትብከ እኮ እዩ ዘብክየኒ ዘሎ። ኣቲ እዚኣቶም ኩላ በላዕተኛ በዚሓ፣ ኣነ ዝሕግዘኒ ስኢነ። ጽሑፍቶይ ሃስያትኒ። ሕረ፣ ንደቅኻሲ፣ ቀምቂምካ፣ ደገልን ጭብን ቁማልን ተጻዊርካ ኣብልዓዮም ትብል እያ ተጻሒፋትካ። ብዛዕባይ ከ ደኣ እንታይ ተጻሒፋትካ? እንድዕልኪ፣ መዓስ ናትኪ ጥራይ? ኩላተን መስሓትያን ደቂ ኣንስትዮሲ፣ ብሕቖና ክነብራ፣ ከጊጻ፣ ክረግጻ፣ ጫመአን ኣውጺኤን ርኢኺ ኣለኺ፣ ከምዚ ገይረን ድዒ ክገብራና፣ ክረግጻና። ከም ጥጥቖ ክትጥጥቓና፣ ከም ናይ ገዓት ሓሩጭ ክትሕምሳና፣ ከም ሚጥሚጣ ክተቃጽላና። ዋ፣ ይኣኽለካ በል። እዚ እዩ ምንታኻ? ጽናይ፣ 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 ኣይወዳእኽን፣ ናታትክን ዶ ይውዳእ እቲ? ተወሳኺ ኣለካ? ኣለኒ ወ፣ ናታትክን ዶ ውዳእ? ከም መሸላ እናሰሓቅክን፣ ከተሕራና፣ ከም ኣምዒ ክትልብልባና፣ ከም ቆርበት ኣልፊ ከተብላና እኮ እዩ ተጻሒፉልና። ዶ? እወ፣ ስቕ በሊ ሕጂ ይኣኽለኪ፣ ሕማቕ ከይተዛርብኒ። ሕማቕ ከይተዛርብኒ? ካብዚ ንላዕሊ ሕማቕ ዳታ ክትዛርብኒ ኢኻ። እንታይ? ካብዚ ንላዕሊ? ወስኸኪ ኣለኒ ሳንጣ ሙሉእ። ውሒድኪ። ኣይ ጉድ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። ደወጃይ፣ ዝብላዕ ከምጻልካ? ደሓን ጸጊበ፣ ኣፍኪ ጥራይ ኣትብለይ። መርሓባ ዘን ደቀይ። ዋ፣ ጸጊበ ኢልካ ዝበልካ ደወጃይ? እንታይ በሊዕካ ደኣ ጸጊብካ? ከይበላዕካ ዶ ትጽገብ? ደሓን ጸጊበ፣ ጽሑፍተይሲ ይብለኪ ኣለኹ፣ ኣብ ክንዲ መግቢ ነገር በሊዕካ ጽገብ ኢላ ተጻሒፋትኒ። ጥራይ እዛ ዘረባ ሓሊፋ ጸኒሓትና። ኣይገርመካ? ኣንታ ኣቦስ ጽሑፍቶ እባ እንታይ እዩ ጉዱ? ዋ፣ ለኻኺምኩምና እኮ። እንታይ? ለኪምኩምና? ንዓና ከመን ለኪምና? ዋይ ወሪድኒ መብራ፣ ንዓይ ኣይትለክመኒ። ተደሊኻ ንዓይ በል። ማማ፣ ኢድኪ እባ ኣይተዋጣውጢ። ንባባ ኣባ ሓጎይ ፍርዙን፣ ንዓኺ ድማ ኣባ ሓጎይ ጎንጨ ለኪሞምኹም። ንስኻትኩም ከኣ ናባና ትራንስፈር ትገብርዋ ኣለኹም። ዋይ! ንስኺ ከመይ በጺሕክዮ ደኣ ኢልኪ ጽሑፍተይ ትብሊ ዘለኺ? ኣቲ ማማ ሕማመይ ከይተላዕልለይ። ጽቡቕ ዘለኹ ኮይኑ ድዩ ዝስማዓኪ ዘሎ? ኣነ ኣብ ክነብረሉ ዝግብኣኒ ሃገር ድየ ዘለኹ? ሓቃ ላስ ቬጋሰይ ክትብልስ ውሑድ ዶ ገይራ? እንታ ጓለይ፣ ንስኺ ጽሑፍተኺ ኣብዚ። ጽናሕ እሞ ጽናሕ ጽናሕ። ንስኺሲ በጊዕ ባርካ ዝወሓጠት ኣሰለት ክትመስሊ ለምባእ ባእ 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 ትብሊ ዘለኽስ እንታይ ከፊኡኒ ኢኺ ትብሊ እባ? ምሽ? እዚ እኮ ከም ከምቲ ማመት ዝበለቶ ስጋ ወይ ስብሒ ኣይኮነን። ሕበጥ እዩ፣ ጓሂ እዩ፣ ጓሂ። ችዲ፣ እንታይ ትብሊ? ሓቂ ኣላ። ሓቂ ኣላ። ከምዚ ኢልና ርኢኺ ኣለኺ፣ እንዳዕለልና እንዳተዛረብና ከለና ርኢኺ ኣለኺ፣ ከይትፍንጀር እሞ፣ ደሓር ኣዕጽምታ ከኣ ርኢኺ፣ ከምዚ ናይ እስኩጆ ብትን ኢሎም ኣብ ኣካላትና ተሸኺቶም ከይቀትሉናሲ፣ ከመይ ጌርና ከይንስወር ንፈርህ። ኣታ ኣባ፣ ኣነ ተፈንጂረ ምሟተይ ዘይዓጠጠካስ ንስኻ ንኽትሰሓት ዓቢ ዕድል ዘለካ ፍሪህካ? ነዛ ዓለም ማንካ ከየልዓልናላ ብጽሑፍተና ከይዓገብናን ምንክል ከይንብልሲ ንፈርህ። ሕራይ፣ ጓልካስ ተፈንጂራ ከይትመውት ፈሪሕካ። ንስኻ እንታይ ከይትኾን ፈሪሕካ? እዋ፣ ከምዚ ኣየር ዝመልአት ባላንቺና ናብ ደገ ባው ኢላ ወፂኣ ርኢኺ ኣለኺ ትፍንጀር። እዋ። ንኣነ ንስኺ ኸዓ ርኢኺ ኣለኺ ከምዛ ብሓዊ ዝኣተወት ባላንቺና ቅምርር ኢልና ከይንመውት ከኣ ንፈርህ። እወ፣ ኣነ ጉዳም። ኣነ ኸ ደኣ ምስ መንኩም እየ? ንስኽስ ምስ ዝፍንጀር ምሳና ኢኺ ማዕረይ። ሰቢሎሞ፣ ሰቢሎሞ፣ ሰቢሎሞ። ከመይ ውዒልክን? ከመይ ውዒልክን? እሞ ኣማውታናሲ ጽሑፍ ተይኽ ንብል ንኽእል ዶ? እወ፣ ክንውለድ ከለና እያ ትጸሓፍ። ንሕና ካብቶም ካልኦት ንፍለየሉሲ፣ እታ መዓልቲ ኢና ዘይንፈልጣ እምበር፣ ኣማውታና ንፈልጣ። ዋይ። እዛ ጽሑፍቶ ትበሃልሲ ከም ቫይረስ ናብ ኩሉ ሰብ ከም ትላባዓ ኮይና ዘላ። ባባ ኸኣስ መዓልቲ ሞትካ ትፈልጥ ኣምላኽ ኮንካ? ዋ፣ ኣነ ብልክዕ ተዘይፈለጥኩ ክግምት ትኽእል። ንስኺ ኸ ከም በዓል ማማኺ ጽሑፍቶ ዝበሃል የለን ዲኺ ትብሊ ዘለኽስ ወይስ ኣምላኽ ጥራይ እዩ ዝፈልጣ ኢኺ ትብሊ ዘለኺ? ጽሑፍቶ ዝበሃል እኮ ድኹማትን ሃካያትን ኮነ ኢሎም ከም ሲም ካርድ ኣብ ኣእምሮና ኣእትዮም ከም ንሕየር ዝገብሩና ሜላ እያ። ሓቅኺ፣ ሪኢኺ ኣለኺ፣ ንኣምላኽ ንገሊኦም ቱፍ ይብለሎም፣ ንገሊና ኸኣ ጡፍ ኢልና፣ ንገሊኦም ርኢኺ ከም ጸባ ጃሕ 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 ከብለሎም ከሎ፣ ንገሊና ኸኣ ከምዚ ኢድ ኪፍ ኪፍ ተኻ ኪፍ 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 የብለና ምባልሲ ናይ ሃካያትን ናይ ድኹማትን እዩ። ኣንታ ሓወቦይ፣ እዛ ጽሑፍቶ ትብል ዘረባሲ ካብ መዓስ እያ ተፈጢራ? ጽብቕቲ። ኣምላኽ ንኣዳምን ሄዋንን ብግብሮም ተቖጢዑ ክሰጎም ከሎ፣ ሻዕ ተጻሒፋ ክብላ ጣዕ ጣዕ ጣዕ። ባባ፣ ኣይትጋገ። ኣምላኽ ንኣዳም ክሰጎ ከሎ፣ ብረሃጽካ ብላዕ ደኣ እምበር፣ ብጽሑፍቶኻ ንበር ኣይኮነን ኢልዎ። እንጀራ እዝጊ ብልዒ። ትበል ትበሊ፣ እንጀራይ ከ ዘይትምኽምኾ። ኣንታ እንታይ ኢኹም ትብሉ ዘለኹም? ሶሱና ተኾነት፣ ብሕልሚ ለይቲ ሓደ ጸሊም ሰብኣይ መጺኡኒ እሞ፣ ንስኽን ሄለንን ኣብዚ ዘይኮነ ጽሑፍቶኽን ኣብ ስደት እዩ ጽሑፍቶኽን ኢሉ ተዛሪብኒ ክትብለኒ ጸኒሓ። ዋ። ዋ፣ ሓቃ ኣላ፣ ሓቃ ኣላ፣ ጸሊም ሰብኣይ ሕጂ ርኢኺ ንጋብሪ። ኣምላኽ ርኢኺ፣ ንሕና ደቂ ሰባት ከኣ ብተፈጥሮና ርኢኺ ድኹማት ስለ ዝኾንና፣ ንሕና እቲ ጽሑፍቶ ዝበሃልሲ ኣይግለጸልናን እዩ። እንታይ ደኣ? ኣምላኽ ርኢኺ ኣለኺ ብጻድቃናትን መላእኽትን ገይሩ ይነግረና። ኣቲ ሶሱና ክንደይ ትሓስሚ? ኣታ ኣነ እንዲ ናይ ቬጋስ ባህጊ ዘለኒ፣ ከም ሄለን ንዓይ ዘይትሕልምለይ። ዋይ። ኣቱም በጃኹም ኢልናኩም ናይ ድኹማት ኣተሓሳስባ ግደፍዎ። ኣምላኽ ንኹሎም ፍጡራቱ ብማዕረ እዩ ዝርእየና። ብኸምዚ ትብሎ ዘለኹም ጽሑፍቶ ኣየዳሉን እዩ። ኣቲ ሄሉ፣ እሞ ከምኡ እንተዝኸውን ደኣ ደቂ ሰባት ብኹለንትናና ስለምንታይ ማዕረ ዘይንኸውን? እወ፣ ስለምንታይ ገለ ድኻ ገለ ሃብታም ኮይኑ? እዋ፣ ሃብትን ንብረትን እኮ እቲ ክትውለድ ከለኻ ዝጸሓፍ ጽሑፍቶኻ ዘይኮነ፣ እቲ ድሕሪ ምውላድካ ዝግበር ጻዕሪ እዩ ዝውስኖ። ኣቱም ሰባት፣ ካብ ስቕ ኢልኩም ንኣምላኽ ተማርሩሲ፣ ኣብ ቤተ ክርስቲያን ከይድኩም ጽሑፍቶናስ ኣመሓይሸልና ዘይትብልዎ? መብራህተይ፣ ከምዚ ናተይ ግምትሲ፣ ጽሑፍቶኻ ብጸሎት ኣይትቕየር፣ ብሱባኤ ኣይትልወጥ፣ ብልመና ኣይትምለስ። እንታይ ደኣ? ምሳኻ ተፈጢራ በቃ ኣኺሉ ኣብዛ ኸኣ ትበሊ። ሓቂ ኣላ ጓል ሓወይ። እቶም ሰብ ጽቡቕ ጽሑፍቶ ከም ገመል ይምርሹ። ንሕና ኸኣ ከም ከልቢ እናነባሕና ናብቲ ጽሑፍቶና ዝጸሓፈ እዝር። በጃኹም ኢልናኩም እስከ ስምዑኒ፣ በጃኹም ካብዚ ናይ ድኹማት ሓሸውየ ውጹ። ዋ፣ ኣምላኽ ንኹሎም ፍጡራቱ ብማዕረ እዩ ዝርእየና፣ ብማዕረ እዩ ድማ ኣእምሮ ዓዲሉና። እቲ ፍልልይ ግን ሰባት ድሒሮም ብዝገብርዎ ጻዕሪ እዩ ዝውስኖ እምበር ብጽሑፍቶ ኣይኮነን። ኣቲ እንታይ ክስኺ? ደኣ ልዕሊ ሰብ ከም ትፈልጢ ክትኮኒ ትደልዪ? ሕራይ፣ እንታይ ኢኹም ትብሉ ዘለኹም ማለት እዩ? ኣምላኽሲ እቲ ኩሉ ንገብሮ ሕሕማቑሲ ኣምላኽ ጽሑፍቶ ስለ ዝጸሓፈልና እምበር ብናትና ጉድለት ኣይኮነን ንገብሮ ዘለና ዲኹም ትብሉ ዘለኹም? መልሱ እባ። ሰብ ኢሎሞ፣ ሰብ ኢሎሞ፣ ሰብ ኢሎሞ። እንታይ ደኣ ተስቅጡ? መልሱላ እባ። እሞ ከምዚ ተኾይኑሲ ሰብ ዘይኮነስ ኣምላኽ እዩ ዝጋገ በሉና። ደሓር ኣብቲ መዓልቲ ፍርዲ ኩሉ ሰብ ይጸድቕ ከኣ ወስኹና። ኦ፣ እዛ ዘረባ ደኣ ከመይ እያ? እወ፣ ደቦጭ በቃ፣ ኣቤል ዕዋላ፣ ሮቤል ስሱዕን መዳናገርን፣ ዊንታ ስራሕ ዘይትፈቱ፣ ሄለን ለባም ዝኾኑሲ ኣምላኽ ንጽሑፍትኦም ከምኡ ገይሩ ስለ ዝጸሓፎ እዩ እምበር ንሳቶም ኣይተጋገዩን በሉና። ኣንታ ተኣኸን ሕውስውስውስ ኣቢልክናላ። ዋ። ሕራይ እስከ እዚ ትብሎ ዘለኽን ስራሕ ንቀበሎ። ወዲ ሰብ ዝሓስብ ዘዘመዛዝነ ኣእምሮ ስለ ዝተዋህቦ ባዕሉ ይተሓተተሉ ንበል። ግን ኣታ ኣማውታናሲ እታ መዓልቲ ሞትና ሲ ኣብታ ክንውለድ ከለና ኣይኮነትን ተጻሒፋ ትብላና ኣለኺ? ሽዓ እምበር ትጻሓፍ፣ ግን ባዕልና ከነቀላጥፋ ከለና ሲ ጽሑፍትኡ ስለ ዝኾነ እዩ ከምኡ ገይሩ ኣይንበል። ንበል እምበር። ሓደ ሰብ ባዕሉ እንድሕር ህይወቱ ኣሕሊፉ እኮ ፈትዩ ዘይኮነ ብኸምኣ ከም ዝመውት ስለ ዝተጻሕፈትሉ እዩ። በሉ ናይዚኣ መልሲ ሓንቲ ኣብነት ክነግረኩም እየ። ሕራይ ቀጽሊ፣ ቀጽሊ። ሓደ ሰብ እዩ ብሰንኪ ስንፍንኡ ናብራ ስለ ዝመረሮ ገመድ ሒዙ ናብ በረኻ ክሕነቕ ክኸይድ ከሎ ኣጋጣሚ ሓደ መንእሰይ ይረኽቦ። እቲ መንእሰይ ኩሉ ኩነታቱ ስለ ዝረኣዮ ግደፍ ዝሓወይ ይብሎ። ንሱ ግን ንዘረብኡ ግዲ ከይገበረ ስቕ ኢሉ መንገዱ ቀጺሉ። ከመይ ኢሉ ክሰምዖ? እታ ተጻሒፋ እንድያ። ደሓን ስምዑኒ እንዶ ክቕጽለልኩም። ድሕሪኡ ቁሩብ ምስ ተጓዓዘ ድማ ሓደ ዓቢ ሰብኣይ ይረኽቦ እሞ ርእዩ ምስ ኣበሎ፣ ዝወደይ ንዓ ግደፍ በጃኻ። ባዕልኻ ህይወትካ ምጥፋእሲ ሓጢኣት እዩ ይብልዎ። ንሱ ግን ዘረብኦም መሊሱ ግዲ ከይገበረ ንዕኦም እውን ናብታ ክሕነቐላ ዝደለየ ገረብ ናብኣ መንገዱ ቀጽለልኩም። ክኸይድ እምበር እንታይ ደኣ እሞ ክገብር? ብኣኣ ክጠፍእ እንድያ ተጻሒፋትሉ። ዋይ ኣንቱም ኣወድኡኒ እንዶ ደሓን ስምዑኒ። ኣብታ ክሕነቐላ ዝደለየ ገረብ ምስ በጽሐ ድማ ሓደ ባሕታዊ ውጽእ ኢሎም ዝወደይ፣ ደሓር ኣብ መወዳእታ ፍርዲ ኣምላኽ ንምንታይ ባዕለይ ዝፈጠርክዋ ነብሲ ባዕልኻ ኣጥፊእኻያ ኢሉ ክሓተካ እዩ። ብድሕሪኡ ድማ ናብ ሲኦል ክሰደካ እዩ እንተበልዎ። ኣይሰምዖን እዩ። ኣምላኽ ከመይ ገይሩ ናብ ሲኦል ክሰዶም? ኣይታ መጥፊእቱ ጽሑፍቶ እኮ ባዕሉ እዩ ጽሒፉሎ ዘሎ። ሄለን ጓለይ ብድሕሪኡ ከ ተሓኒቑ? እዋ ብድሕሪኡ ደኣ ኣበደን ኢሉ ንዕኦም ፈንጺጉ ተሓኒቑ ሞይቱ። እንታይ ውይ ትብላ? ንስኻትክንስ ኣጣፍኣኽን ትፈልጣ ዲኽን? ንኣምላኽ እውን እኮ ናይቲ ሰብኣይ ኣማውታ ባዕሉ ስለ ዝጸሓፋ እኮ እዩ ኣቐዲሙ ፈሊጥዋ። ባባ ኣይትጋገ። ኣምላኽ እውን ነብሱ ካብ ስግኡ ተፈልያ ናብኡ ምስ ከደት ከምኣ ኢሉ እዩ ሓቲትዎ። ስለምንታይ ባዕለይ ዝፈጠርክዋ ነብሲ ባዕልኻ ኣጥፊእኻያ ምስ በሎ፣ እሱ ድማ ኣምላኸይ ንምንታይ ደኣ እሞ ንዓይከ ክሕነቕ ኢለ እንዳኸድኩ ከለኹ ግደፍ ወይ ድማ ተመለስ ኢልካ ዘይተዛረብካኒ ኢልዎ። እወ ሓቁ ኣሎ። ባዕሉ ጽሒፉሉስ ባዕልኻ ሓቶ። ስቕ እሞ በሊ። ኣምላኽ ደኣ እንታይ ኢሉ መሊስሉ? ኣምላኽ ደኣ ንስኻ ኢኻ ምስማዕ ኣቢኻኒ እምበር ኣነ ግደፍ ተመለስ ተጣዓስ ኢለ ሰለስተ ግዜ ነጊረካ እየ ኢልዎ። ዋ ኣምላኽ ደኣ ኣበይ ረኺብዎ ኢኻ ከምኡ ዝብሎ? እቲ ተሓታቲ እውን ልክዕ ከምዛ እዚኣ ትሓታ ዘላ ከምኣ ኢሉ እዩ ንኣምላኽ ሓቲትዎ። ዋ ጥዑይ ድዩ? ኣምላኽ እኮ ሰብ ሰዲዱ እዩ ዝዛረበካ እምበር ባዕሉ ወሪዱ ድዩ ዝነግረካ? እቶም ሰለስተ ሰባት እኮ ኣምላኽ እዩ ልኢኹሉ ነይሩ። ብራቮ ማሚ፣ ርኢኹም? ኣምላኽ እውን ልክዕ ከምዛ ማማ ዝመለሰታ ከምኣ ኢሉ እዩ መሊሱ። እሞ እታ ማውታናሲ ክንውለድ ከለና ኣይኮነትን ተጻሒፋ ዲኺ ትብሊ ዘለኺ? ባባ፣ ናይ ሕቶኻ መልሲ ኣብ መጽሓፍ ቅዱስ ኣለካ። ጻድቕ ብጽድቁ ዝጠፍእ፣ ረሲእ ድማ ብእከይ ግብሩ መዓልቱ ዘንውሕ ኣሎ እሞ፣ እምብዛ ጻድቕ ኣይትኹን፣ ንርእስኻ እውን እምብዛ ጥበበኛ ኣይትግበር። ስለምንታይ ርእስኻ እተጥፍእ ይብል መጽሓፍ መክብብ ምዕራፍ 7 ካብ 15 ክሳብ 16። እዋይ እዚ ሰብኣይ ክልተ ሞት ሞይቱ። እዋ ባባ፣ እቲ ሰብኣይስ ሞይቱ፣ ንስኻን ደቅኻን ግን ከይሞትኩም ኣይትሙቱ። ኣምላኽ ከም ሰብ መዳለዊ ኣይኮነን። ጽሑፍተይ ስለ ዝኾነ እየ ሓሚቐ፣ ጽሑፍተይ ስለ ዝኾነ እየ ደኽየ እንዳበልኩም ኣይትልመሱ፣ ተበራበሩ። ስምዓት፣ መጽሓፍ ቀዲዳ ከተኾልሰክን ኣይትጸበያ። ኣነ ዋላ እኳ ብጽሑፍተኻ ኢኻ ትህብትምን ትደክን ዝብል እምነት ይሃልወኒ፣ ሕጂ ግና ኣምላኽ ንጽሑፍተይ ክትህብትም ኢኻ ኢሉ ጽሒፍዋ ኢለ ብእምነት ኣሚነ ኣነ ተበጊሰ ኣለኹ። ኣሰይ፣ ኣሰይ። ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ ኢሎም፣ ሰብ፣ ሰብ ኢሎም፣ ሰብ ኢሎም። መጽሓፍ ጥበብ ምልኣት ህይወት። ትርጉም ህይወት እንታይ እዩ? እቲ ዕላማ ንነዊሕ ዓመታት ምንባር ጥራይ ድዩ ዋላስ ካልእ ካብዚ ዝዓቢ ዕላማ ኣሎ እዩ? ስለምንታይ ገለገለ ሰባት እንታይ ከም ዝደልዩ ብምፍላጥ ትርጉም ዘለዎ ህይወት ዝነብሩን ካልኦት ግና ድንግርግር ዝብሎምን? ናይ ህይወት ሕቶታት ዝውድእ ኣይኮነን። ገለ መልሲ ንምርካብ ግና ነዛ መጽሓፍ ጥበብ ምልኣት ህይወት ምውካስ ኣኻሊ እዩ። ብርግጽ ኣብ ኩሉ ኩርናዕ ናይዚ ዓለም ዝነብሩ ሰባት ነዊሕ ዕምሪ ዝነብሩሉ ሚስጥር ጥዑይ ኣመጋግባ፣ ቀሊል ኣገባብ ኣነባብራ፣ ቀጠልያ ሻሂ፣ ምቹእ ትሕተ ትሮፒካዊ ክሊማን ውሽጣዊ ሓይሎምን ካብቲ ንህይወቶም ዕምሪ ዝውስኽ ቀንዲ ነገራት ምዃኑ ዝኣምኑ ምዃኖም እዩ። ስለ ዝኾነ ነዝን ካልእን ሚስጥር ንምፍላጥ መጽሓፍ ጥበብ ምልኣት ህይወት ኣንብቡን ተወከሱን። ኣብ ፍረጋባ.com። በዚ እውን ክትረኽቡና ትኽእሉ ኢኹም።